ሰላም ዓላ ሙሐመድ ነቢ ሰላም ዓላ ሙሐመድ ሰላም ዓላ ሙሐመድ ነቢ ሰላም ዓላ ሙሐመድ ሰላም ዓላ ዝኽርኹም ከብዝሕ ምእንታን ክርእየኩም ሙሐመድ ሰላም ዓላ ሰላትን ሰላምን ከብዝሕ ስሬኹም ሙሐመድ ሰላም ዓላ ሙሐመድ ነቢ ሰላም ዓላ ሙሐመድ ሰላም ዓላ። ንዓለም መኽሰባ ዘይውዳእ ፍቕሮም ከም ፈልፋሊ ሩባ ነብሰይሲ ቀሲና ሰላማ ረኺባ ብፍቕሪ ናይ ረሱል ኮይና ልዕሊ ሰባ ብፍቕሪ ናይ ረሱል ኮይና ልዕሊ ሰባ። سيدنا محمد الصادق الأمين. ምስ እዋን ዘይቅየር ለውሃቶም ምስ ግዜ ምስ እዋን። سيدنا محمد الصادق الأمين ቀዳሚ ነቢያት ካብ ረቢ العالمين። ትሕትና ጠባዮም ንዓለም መኽሰባ ዘይውዳእ ፍቕሮም ከም ፈልፋሊ ሩባ ነብሰይሲ ቀሲና ሰላማ ረኺባ ብፍቕሪ ናይ ረሱል ኮይና ልዕሊ ሰባ ብፍቕሪ ናይ ረሱል ኮይና ልዕሊ ሰባ። سيدنا محمد الصادق الأمين ቀዳሚ። ጻዕራም ኣቦ ዝርከቦም ሰናይ ቁርኣን ዝመሃሩ ናይ ንቕሓት። ከመይ ኣለኹም ፍቱዋት ተኸታተልቲ MN? ሎሚ ኣብ መደብ ደሃይ ዓዲ ኢና ዘለና። ከመይ ኣሎ ኣበዓዕላ መውሊድ ኣልነቢ ክንደስስ ኢና። ብሓንሳብ ንከታተሎ። ከምቲ ጻዕራም ኣቦ ዝርከቦም ሰናይ ቁርኣን ዝመሃሩ ናይ ንቕሓትና ፋልማይ መሃሪ ቁም ነገር። ከምቲ ጻዕራም ኣቦ ዝርከቦም ሰናይ ቁርኣን ዝመሃሩ ናይ ንቕሓትና ፋልማይ መሃሪ ቁም ነገር ኣመና ሕያዋይ ፍትዋት ብህዝቢ ምሩጽ ብላዕለዋይ ፍትዋት። ይባይ ርሑስ መውሊድ ኣልነቢ። ኣሚን ኢንሻኣላህ ጀሚዓን። ከመይ ኣሎ በዓል? ከመይ ተብዕልዎ ኣለኹም? ጽቡቕ ማሻኣላህ። ዓመት ዓመት ኩሉ ግዜ ብጽቡቕ ኩነታት፣ ብጽቡቕ ምዕባለ፣ ብጽቡቕ ኣቀራርባ እንዳገበርና ነሕልፎ ኣለና ኩሉ ግዜ። ካብ ናይ ዝሓለፈ ዓመታት ሎሚ ዓመት እንታይ ፍልይ ዝበለ ስምዒት ኣለዎ? ብዙሕ እኳ ኣይኮነን፣ ግን ምስ ጽቡቕ ክራማት፣ ምስ ፍሕሹው ህዝቢ ሰብ ኩሉ ጽቡቕ ነሕልፎ ኣለና። ማሻኣላህ። እሞ ገዛ መጽየ ክበልዕ እየ። እንታይ ኢና ነዳሉ ዘለና ኣብ ገዛ? ኩሉ ኣሎ፣ ቢስኮት ኣሎ፣ ኩሉ ኣሎ፣ እንጀራ ኣሎ፣ ኩሉ ኣሎ። ዝደለኹሞ ኣሎ፣ ብሽር ዋላ ሓንቲ። ኣብሽር። ኣብ ሕሉፍ ንእስነትኩም ኣብ ከምዚ ዓይነት በዓል እንታይ ተዘክሮታት ኣለኩም? ፍሉይ ተዘክሮታት? ነቲ ህዝቢ ኩሉ ዓዲሙ ሩዝ የብልዖ፣ ቢስኮቲ ይህቦ፣ ከራሜላ ይህቦ፣ ኩሉ እዚታት ዝዝከር። ኣብዚ እውን ከምኡ። ስለዚ ዒድ ናይ ሓጎስ፣ ዒድ ናይ ፈራሕ ስለ ዝኾነ፣ ኩሉ ሰብ ተሓጒሱ፣ ክዳኑ ቀይሩ፣ ኩሉ ዘሎ ሽሻዩ ገይሩ እዩ ዘሕልፎ እዚ በዓል እዚ። ብሓቂ፣ ብፍሉይ ከም ህዝቢ ንተሓጋገዝ፣ ብፍላይ ከኣ ኣብ ሃይማኖታዊ በዓላት ነቲ ድሕሬኻ ዘሎ፣ ነቲ ዘይረኸበ ንዝክረሉ እዋናት እዩ። እዚ ብሓቂ ካባኹም ዝወረስናዮ ክጠፍእ ዘይብሉ ባህልታት እዩ። ብሓፈሻ ኸ ምስ መዛኑኹም እንታይ ትገብሩ ነይርኩም ኣብ ከምዚ በዓላት? ፍሉይ ተዘክሮ ተልዩ? ኣብ ዒድ መውሊድ ኣብ ብዙሕ ኣነ ኣብ ገዛውቲ ኬድካ ክሳይ ኣይትገብርን፣ ካብ ገገዛኻ ተብዕሎ። እዋ። ኣብ ካልእ ኣዕያድ ግን፣ ኣብ ካልእ በዓላት ግን፣ ንኣብነት ዒድ ዓረፋ ክኸውን ከሎ፣ ዋላ ዒድ ፍጥሪ ክኸውን ከሎ ግን፣ ገዛ ገዛ ትኸይድ፣ መዓየዲን ትብል፣ መቑሽሽ ይህቡኻ፣ ከረሜላ ይህቡኻ፣ ሰልዲ ይህቡኻ፣ ኩሉ ኣኪብካ በዚ ተሓጒስካ ቢልካ ኢኻ ትኸይድ። ኩሉ ናብ ኩሉ ምትሕብባር ኣሎ። ወላ ኣብ ሕጂ በዓላት ናይ ምሳና ክርስትያን ኣሕዋትና ኣብኣቶም እውን ንሳቶም መፁና ንሕና ንኸዶም ነርና። ስለዚ ሲ እቲ ሕብረትን እቲ ስምረትን እቲ ፅምረት ናይቲ ህዝብና ናይ ክልቲኡ ሃይማኖት ሲ ሰረት ዝነበሩ ካብ ቀደም ካብ ቀደም ካብ ቀደም ኣትሒዙ ዝነበረን ዘሎን እዩ፣ ዝህሉ ከዓ እዩ ንመጻኢ። ጽቡቕ ክራማት ይግበረልና። ዓይኒ ሓሳድ ረቢ ከልክለና። ሰላምን ፍቕርን ዘሎ ይቐጽለልና። ከባቢና ድማ ብሓፈሽኡ ድማ ሰላም የምጽእ። ዝህውኽ ዘሎ ልቢ ግበር ኢላ ንበል። ሓንቲ ዝህውኽ ዘሎ ልቢ ግበር፣ ይኣክል በሎ፣ ይኣክል በሎ ከዓ ንዑ ከዓ ልቢ ሂቡሲ ብሰላም ከባቢና ብሰላም ዝሕልወልና ይግበሮ። ሽክረን፣ ሽክረን ይባያ፣ ሽክረን ይባያ። ምስ እዋን ዘይቅየር ለውሃቶም ምስ ግዜ ምስ እዋን። ሰይዱና ሙሓመድ ኣሳዲቁል ኣሚን ቀዳሚ ነቢያት ካብ ረብል ዓለሚን። ተኸታተልትና፣ መውሊድ ኣልነቢ ከም ዝትሪእዎ ዘለኹም ብጽቡቕ መንፈስ፣ ብሰናይ ምንዮት፣ ምስ ብዙሕ ተዘክሮታት፣ ምስ ስድራኻ ኣብ ሓንቲ መኣዲ ተኣኪብካ ዝበዓል በዓል ምዃኑ ድሮ ካብ ሰብ ንረኽቦ ኣለና። ንስኹም እውን ኣብ ገገዛኹም ኮንኩም መምስ ስድራ ቤትኩም መምስ መቕርብኩም ተብዕልዎ ክትብሉ ተስፋ ገብር። ሙሓመድ ኣሳዲቁል ኣሚን ቀዳሚ ነቢያት ካብ ረብል ዓለሚን። ምዃኖም እንድዮም ገሊጾም፣ ሽዑ እዩ ዝመልአ ዓቐን ናይ ፍትወቶም። ወባሪክ ዓለይህ። اللهم صل وسلم وبارك عليه. ካብ ነብስኻ ኣብሊጽካ እንተዘይፈቲኻዮም፣ ኢማንካ ነይመልእ ኢሎምኻ እዮም። መጠን ናይ ፍትወትካ ዓቐን ናይ ኢማንካ። ከመይ ኣለኹም ተኸታተልቲ ደሃይ ዓዲ? ደሃይ ዓድና ከም ትሪእዎ ዘለኹም ማራ እዩ ጽቡቕ ዘሎ። ከምዚ ብድሕሪት ትሪእዎ ዘለኹም በዓል ወሊድ ኣልነቢ ብኣዝዩ ክብር ዝበለ በዓል እዩ ዝበዕል ዘሎ። ሰልፊ ሒዞም ህፃናት፣ ከምዚ ንሪኦ ዘለና ምስ ባንዴራ ምስ ኩሉ ተዋሂዱ ብጣዕሚ ደስ ዘብለካ ሃዋህው እዩ ዘሎ። ምሳና ኮንኩም ነዚ ትቋደስዎ ክትኮኑ ተስፋ ይገብር። بمحمد يا ربي بالهادي الأمين، احفظ شباب المسلمين، واهدهم في كل حين، واهدهم في كل حين، واهدهم في كل حين، يا مرحبا بمحمد. في كل حين، يا مرحبا بمحمد. الصادق الأمين ቀዳሚ ነቢያት ካብ ረብል ዓለሚን። ሽምካ መን እዩ? ስዒድ። ንስኻ ኸ? ኣደም። ከሊፋ። ካልድ። ሓምዛ። ርያን። ሙራድ። ከመይ ኣሎ ዒድ? ጽቡቕ። ሌካ ሌካ በሊዕኹም ዲኹም ገና ኢኹም? በሊዕና። በሊዕኻ? እዋ። ብንግኡ? ከመይ ኣሎ በዓል? እንታይ ጌርኩም ኣለኹም ኣብ ገዛ? መፂአ ክበልዕ እኽእል ድየ ምሳኹም? እዋ። እዋ። እንታይ ኣሎ ገዛና? ኩሉ ኣሎ። ኩሉ ኣሎ። እዋ። ማማን ባባን ኩሎም ተኣኪቦም ተዕልሉ። ጽቡቕ ዶ እዚ? እዋ። ቀንዲ ግን ሌካ ሌካ ኢኹም ደልዩ ዶ? ካልእ ኣብ ገገዛኹም ትባጻጽሑ ዲኹም? እዋ። ቀንዲ ናብ መን ትኸዱ? ቀንዲ? ንስኻ ኢኻ በላዒ። እንታይ እንታይ ኢኻ ትፈቱ? ብሽኮቲ ጥራይ። ብሽኮቲ ጥራይ። እዚ በዓል እዚ እንታይ ኣለካ? እንታይ ኢኻ ክትገብር ገዛ ምስ ተመለስካ? ንኣዕሩኽተይ ክዕይዶም። ክትዕይዶም? ኣብ ኩሉ ዶ ኸይድካ ኢኻ ክትበጽሕ? ኖ፣ ኖ። እሶም እስከ ኣብ ገዛ መጺኦም ክህቦም። ኦኬ። ኣኪ እሶም ክዕይዱኻ? ስዒድ ከ እንታይ ኢኻ ክትገብር ገዛ ምስ ከድካ? ቀደም ንገዛ ከይደ ንኣዕሩኽተይ ሒዘዮም ኸይድ፣ እወ። ኣብኡ የዕይዶም። ኣዕይደዮም ከኣ ናብ ካልእ ኸይድ። ምስጋና ሰይዱና ሙሐመዱን ሓቢቡና ሙሐመዱን እታ ተወልዱላ ታሰኒ መዓልቲ ኩሉ ተሓጎሰ ሰብኣይ ምስ ሰበይቲ ሰይዱና ንዓና ረሕመቲ ረቢ ለኣኸልና ንዓና ረሕመቲ ሰይዱና ሙሐመዱን ሓቢቡና ሙሐመዱን ኣብ 40 ዓመት ጅብሪል ኣበሰሮም ረሱል ከም ዝኾኑ ሓቀኛን እሙንን ዘኽታም ኮይኖም ዓብዮም መልእኽቲ ናይ ረቢ ኣብ ዓለም ዘርጊሖም ሙሐመዱል ኣሚን ቁርኣን ሙዕጂዝኦም ሙሐመዱል ኮይኖም እዮም ኣብነት ንረቢ ክንግዛእ ኮይኖም እዮም ኣብነት ሰይዱና ሙሐመዱን ሓቢቡና ሙሐመዱን ብቁርኣን ክንምራሕ ክንክተል መንገዶም። صلى الله عليه وسلم. ميلاد غير العالمين وجدد الملة الحنفية التي دعا إليها جده الخليل إبراهيم عليه وعلى نبينا على مسامعنا الطالبة عائشة نصر الدين خليفة من خلوة أبو بكر الصديق. ثم كلمة الترحيب يلقيها رئيس الشيخ أول خير موسى، مدير فرع دار الإفتاء بالإقليم الأوسط. በቲ ብሉጽ ቃል ዕዙዝ ኣላህ መደብና ንምፍላም፣ ተመሃሪት ዓኢሻ ነስረዲን ኸሊፋ ካብ ኸልወት መስጊድ ኣቡበከር ኣስዲቅ ካብ ሱረት ኣልኣዕራፍ ከተስምዓና እያ። ስዒቡ ናይ እንቋዕ ብደሓን መጻእኩም ቃል ዘስምዑና ሓጅ መሓመድ ስዒድ በሺር፣ ኣቦ ወንበር ጉባኤ እስላም ኣውቃፍ ከተማ ኣስመራ። ሙሐመድ ኣሳዲቅ ኣልኣሚን፣ ቀዳሚ ነቢያት ካብ ረብል ዓለሚን። ከመይ ኣሎ መውሊድ ኣልነቢ፣ ኮፍ ኢልኩም ኣብ ገዛ ትከታተሉና ዘለኹም? ምናልባት ኣብ ንሕና ብሃይማኖት ዝተኾስኮሰ ኣብ ማእኸል ሕብረተሰብ፣ ኣብ ማእኸል ወለዲ እንነብር ስለ ዘለና፣ ንዓና ልሙድ ተሪኦ ኮይኑ ክስምዓና ክእል እዩ። ኣብቲ ዘለኹሞ ቦታ ግን፣ ካብ ሃይማኖት ዝረሓቐ ሕብረተሰብ፣ ኣብ መንጎኡ ኾንካ ሃይማኖትካ ዓቂብካ ናይ ምኻድ ዘሎ መስገደላት ጽቡቕ ገይሩ ርድኣና እዩ። ኣብዚ ግዜ እዚ፣ ከምዚ ገይሩ ንሃይማኖታዊ በዓላት ነብዕለሉ እዋን ምህላውና፣ ብጣዕሚ ከም ሕብረተሰብ፣ ከም ሃገር፣ ብፍቕሪ ክርስትያኑ፣ ሙስሊሙ ኩሉ ብሓንሳብ ሓቢሩ ዝነብረሉ ሕብረተሰብ ምህላውና፣ ብፍጹም ንሕና ከም ውሁብ ክንወስዶ ዘይብልና፣ ነዊሕ ጻዕሪ፣ ነዊሕ ናይ ወለድና፣ ናይ ኣባሓጎታትና ጻዕርን ድኻምን ዝፈሰሶ ሓድነት ምዃኑ ክንርስዖ ከም ዘይብልና ከዘኻኽር እፈቱ። ደጊመ ደጋጊመ፣ ርሑስ በዓል መውሊድ ኣልነቢ ይብለኩም። ኣብ ዝተፈላለየ ኩርናዓት ዓለም ኮንኩም ትከታተሉና ዘለኹም ተኸታተልቲ EMN መደብ ደሃይ ዓዲ፣ ዓድና ከም እትርእይዋ ምስ ሃይማኖታ፣ ምስ ሓድነታ እያ ዘላ። ንስኹም እውን ኣብ ዘዘለኹሞ፣ ምስ ኣሕዋትኩም፣ ምስ ስድራ ቤትኩም፣ ምስ ናፍቖትኩም፣ ምስ ኩሉ ከምዚ ዓይነት በዓላት ኮፍ ኢልኩም ተስተማቕሩ ክትህልዉ ተስፋ እገብር። ኣቐዲመ ብስመይ ምስ ሰብ ኣባላት ጉባኤ ምውጻእ ንክቡር በዓል መውሊድ ነቢ ሸሪፍ ምቅባል መርሃ ግብሪ ዕድመና ኣኽቢሩ ብምፍጻም። الشيخ عبد الفتاح إسماعيل، تلحين وتأويل طلبة. ኣሚን። ግጥሚ ዓብዱልፈታሕ እስማዒል። ዜማን ኣቕረብትን ተማሃሮ ኣብያተ ቁርኣን ከተማ ኣስመራ። ቀጺሉ መዲሕ ብትግርኛ ብጉጅለ መዳይሕ ሸኽ መሓመድ ስራጅ። ምስ ግዜ ምስ እዋን ዘይቅየር ለውሃቶም፣ ምስ ግዜ ምስ እዋን። سيدنا محمد الصادق الأمين፣ ቀዳሚ ነቢያት ካብ ረቢ العالمين። ትሕትና ጠባዮም ንዓለም መኽሰባ፣ ዘይውዳእ ፍቕሮም ከም ፈልፋሊ ሩባ። ነብሰይሲ ቀሲና ሰላማ ረኺባ፣ ብፍቕሪ ናይ ረሱል ኮይና ልዕሊ ሰባ፣ ብፍቕሪ ናይ ረሱል ኮይና ልዕሊ ሰባ። سيدنا محمد الصادق الأمين፣ ቀዳሚ ነቢያት ካብ ከምቲ ጻዕራም ኣቦ ዝርከቦም ሰናይ፣ ቁርኣን ዝመሃሩ ናይ ንቕሓትና ፋልማይ፣ መሃሪ ቁም ነገር ኣመና ሕያዋይ፣ ፍትዋት ብህዝቢ ምሩጽ ብላዕለዋይ፣ ፍትዋት ብህዝቢ። ምዃኖም እንድዮም ገሊጾም፣ ሽዑ እዩ ዝመልአ ዓቐን ናይ ፍትወቶም። ወባሪክ ዓለይህ። اللهم صل وسلم وبارك عليه. ካብ ነብስኻ ኣብሊጽካ እንተዘይፈቲኻዮም፣ ኢማንካ ነምልእ ኢሎምኻ እዮም። መጠን ናይ ፍትወትካ ዓቐን ናይ ኢማንካ፣ ክደላደል ምታን ሓወይ ጸዓር ኢኻ። ወባሪክ ዓለይህ። اللهم صل وسلم وبارك عليه. ንዓኹም ክንዝክር እንተተኣከብና፣ ካብ ዓለም ንወጽእ ይርስርስ ልብና። ብምኽኒት ፍቕርኹም ክቡር ነብይና፣ ልዑል እዩ ባታና ስምዒት ሓጎስና። ወባሪክ ዓለይህ። اللهم ንዓኹም ሙሓመድ ሰላም ዓላ። محمد نبي سلام على። ሙሓመድ ሰላም ዓላ። محمد نبي سلام على። محمد سلام على። ዝኽርኹም ከብዝሕ ምታን ክርእየኩም። محمد سلام على። ሰላትን ሰላምን ከብዝሕ ስሬኹም። ሙሓመድ ሰላም ዓላ። محمد نبي سلام على። ሙሓመድ ሰላም ዓላ። ሰላም ዓላ። محمد نبي سلام على። محمد سلام على። ረሱለይ ቅድሚ ሰብ ረቢ ወዲሱኩም። محمد سلام على። ናተይ ግን ውሑድ እዩ ክንደይ ከይበቃዕኩም። ሰላም ዓላ ሙሐመድ ነቢ ሰላም ዓላ ሙሐመድ። ከመይ ኣሎ በዓል? ጽቡቕ ኣሎ፣ ኣልሓምዱሊላህ። ከመይ ተዳሊና ኣለና? ትዕድሙና ዲኹም ገዛ? ኢንሻኣላህ፣ ኣብሽሩ፣ ተፈደሉ። ከመይ ኢኻ ትዳለወሉ እዚ በዓል እዚ? ኣብ ፋሚሊ ከመይ ኣሎ? ኣብ ፋሚሊ ጽቡቕ ኣሎ። እዋ። ዳሕራይ እዚ ኸኣ ዝኽሪ እንድዩ። ዝኽሪ ካብቲ ካብ ሕማቕ ናብ ጽቡቕ ዘብጽሓካ ሰብ፣ ጽቡቕ ዝገብረልካ፣ ናብ ጽቡቕ መገዲ ዝመርሓካ፣ ነዚ ከተብዕለሉ ጽቡቕ ይመስለኒ። ኢሎ ወላ እሱ እዩ ኸኣ እቲ ቀንዲ ኸኣ እቲ በዓል ዝበሃል። ሓደ ሰብ ተወሊዱስ ታሪኽ ሰሪሑስ ታሪኽ ዘረክብ ክኸውን ከሎ ጥራሕ እዩ እቲ በዓል ዝበሃል። በዓል ስኢልካ በሊዕካ ሰቲኻ ኣይኮነን። ያ። እንታይ ደኣ ቁም ነገሩ ክፍለጥ ኣለዎ። ዝኾነ በዓል፣ ናጽነት በዓል ኣሎ፣ ካልእ ኣሎ። ኣብ ክብሪ ዘብጽሓካ ሰብ ንዕኡ ንምዝካር ኢልካ ትገብሮ ነገር እዩ እምበሪ፣ በዓል ከምዚ ስቕ ኢልካ ትበልዓሉ ዝሰትየሉ ኣይኮነን። ብሓቂ። ሙስሊሙ ክርስትያኑ ብሓንሳብ ሓደ ኮይኑ፣ ብፍላይ ከኣ ኣብ ሃይማኖቱ ጸኒዑ እዩ ዝኸይድ ዘሎ። እዚ ካብ ምንታይ እዩ ትብል? እዚ እንታይ ይመስለካ? እዚ እቲ እምነትካ ሓደ እንተ ደኣ ኮይኑ፣ ሓንቲ ዓላማ ተላትካ ጥራሕ ኢኻ ክትበጽሕ ትኽእል። ከምኡ ክኸውን ዝኽእል ከኣ ሓደ ዓላማ ተሎ ጥራሕ እዩ። እዚ ኩሉ ሰብ እዚ ናይ ሃይማኖት ናትና ናይዚ ኤርትራ ሕጂ ተሓባቢሩ ብሓንሳእ በሊዑ ሰትዩ ቀሲኑ፣ ተጠመየ ብሓንሳብ፣ ተጸገበ ብሓንሳብ፣ ኩሉ ብሓንሳብ ስለ ዘሎ፣ ሓድነት ስለ ዘሎ፣ ፍቕሪ ስለ ዘሎ፣ ሕውነት፣ ለውሃት፣ ንግስነት ስለ ዘሎ፣ ኣብ ከምዚ ክንበጽሕ። ኣልሓምዱሊላህ ረብል ዓለሚን ከኣ፣ እዚ ኸኣ ረቢ ንዓና ዝሃበ ኸኣ ንማንም ኣይሃበን። ስቕ ኢልካ ናብ ገለ ዝኸይድ፣ ሕጂ ከምዚ ገይሩ ሃይማኖቱ ጽኒዑ፣ ዓዱ ጽኒዑ፣ ነብሱ ክኢሉ፣ ነብሱ ፈሊጡ እንታይ ይገብር ኣሎ፣ ናበይ ይኸይድ ኣሎ፣ ኣንፈቱ ተደኣ ዝፈልጥ ኮይኑ ሰብ እዚ ኩላ ግዜ ብስምረት ተደኣ ዝጓዓዝ ኮይኑ፣ እዚ ውጽኢት እዚ ሪዛልት ከኣ ናይቲ ዝገብሮ ዘለና ኩሉ ናቱ ሪዛልት እዩ ሎሚ ዓመት ክብል ዝኽእል። ብሓቂ። ከምዚ ኢልኩም ወለድና ካብ ኣቦሓጎታትና ተረኪብኩም ናባና እውን ኣብጺሕኩሞ ኣለኹም። ኢንሻላህ ንሕና እውን ዓቂብና ናብ እቶም ንኣሽቱ ነብጽሖ ንኸውን። ኣብ መወዳእታ እንታይ ኣሎ መልእኽቲ ተመሓላልፎ? ዘመሓላልፎ ንሙሉእ ዓለም ዘለና ህዝቢ ዕድመን ጥዕናን ቅሳነትን ሰላምን ሂቡ ብሓንሳእ ከንብረና፣ ከምቲ ናይ ቀደምና ኢንሻኣላህ ክገብረና ረበል ዓለሚን። እቶም ኣብ ህኮት ኣብ ገለ ዘለዉ ከዓኒ ረበል ዓለሚን ኢንሻኣላህ ባላ ርፍዓሎም ይብል ኣነ። ሽክራን። ዓፍወን። ሽክራን፣ ሽክራን፣ ሽክራን ኢብራሂም። ከመይ ጸኒሕኩም ዝኸበርኩም ተኸታተልትና? መቸስ ኣብ በዓል ዘይትረኽቦ ሰብ የለን። ሕጂ ኸኣ ናይ ሳሆ ስነ ጥበበኛ ረኺብና ኣለና። መርሓባ ሳልሕ፣ ከመይ ኣሎ በዓል? ማሻኣላህ፣ ኣልሓምዱሊላህ፣ ጽቡቕ። እዚ ፍሉይ ሃይማኖታዊ በዓል ብፍላይ ኣብ ሃገርና ብክልቲኡ ሃይማኖት ኣዝዩ ዝኽበር በዓል እዩ። ከመይ ኣሎ በዓል? ብጣዕሚ ደስ ዘብል እዩ። ማሻኣላህ፣ ኣልሓምዱሊላህ። እንታይ ኢና ኣዳሊና ዘለና ገዛ? ገዛ ክንመጽእ ኢና። ኢንሻኣላህ። ኩሉ ኣሎ። ልክዕ ከምቲ ክልተ ዒድ ነብዕሎ፣ እዋ። እዛ ሳልሰይቲ ዒድ እታ ዝዓበየት እያ እዚኣ ከማን። እዋ። ኩሉ ኣሎ በቃ። እቲ ዝድለ ኢንሻኣላህ ናይ ዒድ ነገር። ተረዲኤካ። እዋ። እሞ እንቋዕ ሓጎሰና። ከመይ ረኺብካያ ኣለኻ ኣብ ገዛ በዓል? ደቅኻ ተሓጒሰን ኢድካ ምፍናው ኣበይ ንርእየን ኣለና? ማሻኣላህ፣ ልዕሊኦም ተሓጒሰ ኣለኹ ኣነ። መን ሽምካ ሓቢብቲ? ኢማን። ኣ? ኢማን። ኢማን። ከመይ ኣሎ በዓል? ማሻኣላህ። ምስ መን ኢኺ መጺኺ ዘለኺ? ምስ ባባ። ምስ ባባ። ኣብዚ መጺኺ ትፈልጢ ዲኺ ቅድሚ ሕጂ? ሕጂ ሒዙኪ መጺኡ ባባ። ተሓጒስኪ ኣለኺ? እወ። ሌካ ሌካ ገለ ኣለኩም ድዩ ገዛ? ኣነ መጺአ ክወስድ እኽእል ድየ? ኣ? ዝኸበርኩም ተኸታተልትና፣ ኩሉ ግዜ ኣብ በዓል ፋሚሊ ተጠርኒፉ ከምዚ ዓይነት ደስ ዘብል ግዜ ምሕላፍ፣ ኣዝዩ ዘተባብዓካ፣ ብጣዕሚ ደስ ዝብለካ፣ ክቕጽል ዘለዎ ነገር እዩ። ንስኹም እውን መምስ ስድራኹም ከምዚ ዓይነት በዓል ተሕልፉ ክትብሉ ተስፋ እገብር። ሳልሕ የቐንየለይ። ሽክራን፣ ሽክራን ሓቢቢ። ቻው ሓባይብ። መን እዩ ሽምካ ሓቢብቲ ኣና? ኣነ ከውሰር ፈረጅ። ከመይ ኣሎ በዓል? ደሓን እዩ። ኣብ ውሽጢ ጸኒሕኺ ከመይ ረኺብክዮ? ደሓን እዩ፣ ኣልሓምዱሊላህ። ምስ መን መጺኺ? ምስ ሓፍተይ። ምስ ሓፍትኺ። ኣበይ ኣላ ሓፍትኺ? ሓፍቲ። ገዛ ኸይድኪ እንታይ ክትገብሪ ሕጂ? ሕጂ ይቐርስ። ትቆርሲ? ትቆርሲ እንዲኺ ክመጽእ ምሳኺ? ትቆርሲ እንዲኺ? ሓራይ። ከረሜላ ሌካ ሌካ ኩሉ ተዳልዩ ኣሎ ምሽ? ክንደይ ደኣ ጽቡቕ እዩ፣ ጽቡቕ ተኸዲንኪ ኸኣ። ክንደይ ክፍሊ ኢኺ ትመሃሪ? ሳልሳይ። ሳልሳይ። ሕጂ ናብ ራብዓይ። ሓሊፍኪ ኣለኺ። ቀዳመይቲ ዲኺ ወጺኺ? ቀዳመይቲ ናይ ኮንኩን። ክንደይ ደኣ? 37። ግን ቀዳመይቲ ወጺኺ ንዓመታ ምሽ? እንሻኣላህ። ዒድ መብሩክ ያ ሓቢብቲ። እሺ። በዓል መውሊድ ኣልነቢ ብኸምዚ ክትሪእዎ ዝጸናሕኩም ኣዝዩ ምዕሩግ ኣገባብ ተባዒሉ ኣሎ። ካብ ማእከል ኣስመራ መስጊድ ጃምዕ ኢና ነዚ ክንከታተል ጸኒሕና። ንስኹም እውን ኣብ ዘለኹምዎ ኮንኩም ከምዛ ምሳና ዘሕለፍኩሞ ተሰሚዕኩም ኣስተማቒርኩሞ ክትኮኑ ተስፋ ይገብር። ዝኸበርኩም ተኸታተልቲ EMN፣ ብፍላይ ከኣ ደሃይ ዓዲ፣ ኣብ ካልእ ግዜ ብኻልእ ደሃይ ዓድና ክሳብ ንምለሰኩም ሰሰናዩ። ኣነ እኳ ብዙሕ ዕድመታት እንድዩ መጺእኒ ዘሎ፣ ኣብ ኩለን በጺሐ ብከረሜላ መሊኤ ጅባይ ክመጽእ እየ። ሰላም ቅነ። ምስ እዋን ዘይቅየር ለውሃቶም ምስ ግዜ ምስ እዋን። ሰይዱና ሙሓመድ ኣሳዲቁል ኣሚን ቀዳሚ ነቢያት ካብ ረብል ዓለሚን። ትሕትና ጠባዮም ንዓለም መኽሰባ፣ ዘይውዳእ ፍቕሮም ከም ፈልፋሊ ሩባ። ነብሰይሲ ቀሲና ሰላማ ረኺባ፣ ብፍቕሪ ናይ ረሱል ኮይና ልዕሊ ሰባ፣ ብፍቕሪ ናይ ረሱል ኮይና ልዕሊ ሰባ። ሰይዱና ሙሓመድ ኣሳዲቁል ኣሚን ቀዳሚ። ጻዕራም ኣቦ ዝርከቦም ሰናይ ቁርኣን ዝመሃሩ።